ሰሰን ሰሰን ካብ ህዝቢ ናብ ህዝቢ። ደሓን ዲኹም? ሰላም ድዩ? ርሑስ በዓል። ደሓን ዶ? ደሓን ዶ? ከመይ ኣለኹም? ደሓን ዶ? ከመይ ኣሎ ንግደት? ማርያም በዓልስ ከመይ ኣሎ? እስከ ናይ ማርያም ዳዕሪት እንታይ ትብሉና? ንግደት ከመይ ኣሎ? ገለ እስኪ ገለ ንገሩና ስምዒትኩም። ጽቡቕ ኣሎ። ዳግማይ ከምዚ በዓል ይግበረልና ዓመት ንዓመታ። ንኾንና ከምዚ እዋን የጽንሓና። ኣሜን ኣሜን። እሞ መዓት ህፃናት ኢኹም መፂኹም ዘለኹም። ከመይ ብኸመይ መፂኹም ናብዚ? ትፈልጥዎ ዲኹም ንግደት? ፈልጠዎ ኩሉ ሻዕ ኢና ንነግድ ንመፂና ወይ ምስ ስድራና ወይ ኣብዚ ክንውዕል በስ ንመፂና ኩሉ ሻዕ ኢና ንመፅእ። ሃመረበይ ብጣዕሚ ደስ ዘብል። እሞ ሓራይ እስከ ኣሜን። ከየሽረፍካዮ ግረፎ የጽንሓና። ኣሜን ኣሜን። ካልእ ከመን ኣሎ ክምልእ ዝደሊ? እሞ ንዓመታ ከ ማርያም ዳዕሪት ትመፁ ዲኹም? በብወገንኩም ንክንደይ ዓመት ትነግዱ ኣለኹም ሕጂ? ክንደይ ዓመት ነጊድኪ? እዋ ክንደይ ዓመት ክብለማ ኣነ ኣይዝክሮን እየ። ምስ ስድራይ ይመፅእ ነይረ። ሕጂስ እዋ ኣይዝክሮን እየ። መበል ክንደይ ካ ትመፅእ ኣለኻ? መበል ክንደይ ካ ትመፅእ ኣለኻ? ብዙሕ ነጊድካ? ክንደይ ዕድሜኻ ምሽ? ክንደይ ክንደይ ዕድሜ እዩ? 9። 9 ዓመት ነጊድካ? እሞ የቐንየልና፣ ርሑስ በዓል ንኹላትኩም። እሞ ብሓባር ኮንኩም ርሑስ በዓል ማርያም ዳዕሪት በሉልና ባ። ሓደ ክልተ ሰለስተ። የቐንየልና። ቻው፣ ቴንክ ዩ። ሓዲርክን? ፋሚሊ ኣላ በዚኣ። ደሓን ዶ? ከመይ ሓዲርክን? ደሓን ዲኽን? ሰላም ዶ? ኣጆኺ ብኣካል ሕጂ፣ ብኣካል ሕጂ። ጽቡቓት ደሓን ዶ? ከመይ ኣለኽን? ንግደት ከመይ ኣሎ? ደሓን ድዩ? ኣምላኽ ይመስገን። ጽቡቕ ደሓን ኢና። እሞ ንእሽተይ ዶ ዝሃዋህው ከመይ ኣሎ ክንዛረብ? ስምዒት ከመይ ኣሎ? ናይ ንግደት መን ክብል ሽም ኣበይ መጺኻ ክትነግርና? ኣነ ሽመይ ናጽነት የማነ እበሃል። ካብ ሓሊመንተል እየ መጺአ። ሓሊመንተል። እወ። ኦኬ። እሞ ንግደት ማርያም ዳዕሪት ከመይ ኣሎ? ንግደት ማርያም ዳዕሪት ብጣዕሚ ጽቡቕ ኣሎ። ከምቲ ናይ በዓል ናጽነት ብጽቡቕ ዝሓለፍና፣ እንሻላ ብጽቡቕ የሕልፈና። ከምኡ ኸዓ ንግደት ምስቲ ኩነታት ንሪኦ ዘለናስ ደሓን እዩ። ንግደት ከኣ ብጽቡቕ ንሳብ ንዓመታ ብደሓን የጽንሓና። ኣሜን። ብጣዕሚ ጽቡቕ። እሞ ብዙሕ ሰብ ነጊዱ ኣሎ፣ ከምዚ ንሪኦ ዘለና ካብ ዝተፈላለየ ቦታ እውን መጺኡ ኣሎ ብዙሕ ህዝቢ። እሞ ማርያም ዳዕሪት ከመይ እዩ ናታ ተኣምር፣ እንታይ ምበልክና? ማርያም ዳዕሪት ደኣ ማርያም ኣዴና ለሚና ንወዳ ተስምዓና። ንሕና ኸዓ ንማርያም ኣዴናሲ ለሚንኪ ንወድኺስ ኣስምዕና፣ ለሚንኪ ንወድኽስ ንገርና ኢልናስ፣ ንሕና ንማርያም ኢና ንብል፣ ማርያም ከኣ ንወዳ ተስምዓናስ ብጣዕሚ ሕጉሳት ኢና። እንሻላ ከኣ ተስምዓና ትኸውን። እዚ ሃገርና ከኣ ሰላምን ፍቕርን የውርደና። እዚ ንግደት ከኣ ከምቲ ንሕና ንሪኦ ዘለና ብጣዕሚ ጽቡቕ ነጊዱ ኣሎ። ብሰላም ከኣ ዓድና የብጽሓና። ኣሜን። እሞ ጸሎት መዓልታዊ ተብጽሒ ኢኺ ዓመት ዓመት። ከመይ ተገሊጽልኪ? ዝጸለኽዮ ተራእይልኪ ዶ ወይ ተገሊጽልኪ ዶ? ብጣዕሚ ጽቡቕ ተረዲእኒ። እቲ ጸሎተይ ዝሓሰብክዎ ኸኣ ብጣዕሚ ይሰምረለይ ኣሎ። ንዓይ ዝህብ ዘሎ ኣምላኽሲ እንሻላ ንኹሉ ይሃቦ ጥራሕ እየ ዝብል ዘለኹ። ምስቲ ዓደይ ድዩ፣ ምስቲ ደቀይ፣ ምስቲ ሓዳረይ ብጣዕሚ ጽቡቕ ኣለኹም ይብል ኣለኹ ኣነ። ከምቲ ሰብ ከኣ ንዓይ፣ ከምቲ ንዓይ ከኣ የምንዮ ማለት እዩ። ኣሜን፣ እንሻኣላህ ኣምላኽ ይመላኣልኪ። እሞ መወዳእታ ነቲ ዘይነገደ ህዝቢ እንታይ ምበልክዮ? ኣብ ውሽጢ ሃገር ዘሎ ወላ ወጻኢ? ንኹሎም ርሑስ በዓል ደዓሪት፣ ርሑስ በዓል ንኹሎም ንወጻኢ ንደገ፣ ኣብ ሃገርና ዘለዉ ንኹሎም ርሑስ በዓል እየ ዝብል ደዓሪት። ክነግዱ ኣለዎም? እዋ፣ ንግደት ደኣ ግድን። ንግደት ግድን። ንኹሎም ኣብ ውሽጥን ኣብ ሃገርን ዘለዉ ርሑስ በዓል እየ ዝብል ዘለኹ። ጽቡቕ። ምስ ደቅኺ መጺኺ ዘለኺ፣ ደቅኺ ድዮም እዚኦም? እዋ። ደቅኺ እዮም? እዮም። ጎረባብተይ ከዓ ኣለዉ። እሞ ከም ጸሎትኪ ማርያም ደዓሪት ድማ ንደቅኺ ዕድመን ጥዕናን ትሃበልኪ። ኣሜን፣ እንሻላ። ኣሜን፣ ኣሜን። ጽቡቕ፣ የቐንየልና። የቐንየልና በላ። ርሑስ በዓል። ኣሜን፣ የቐንየልና። እሺ። ጸበል ድዩ? ጸበል ድዩ? ጸበል፣ ጸበል። ጸበል ክጥዕም ንኽእል ኢና? እዋ፣ ጸገም የብሉን። ጣዕሚ እዋ፣ ጸሎት ናይ ስታይ ድያ ኣደይ ማርያም። እዋ። መረብ እሞ ኸዓ ዓመት ዓመት ዕድለኛ ኸይ። ትጥዓሞ ምሽ ጽቡቕ ጌራ? እዋ። ከመይ ጥዕና? እዋ፣ ደሕና እግዚኣብሔር ሰላም ድዩ? እስከ ሽምክን ነጊርክን ካበይ መጺኽን? ኣነ ካብ ከረን ላዕላይ ትርሓስ ይበሃል። ሙሉእ ሽም ክንገር ዕድል ኣሎ ድዩ? ከም ደስ ዝበለካ። ካብ ከረን ላዕላይ ትርሓስ መኽረጽዮን ይበሃል። ተቐማጢት ከረን ላዕላይ እየ። ብዝኾነ ዓመት ንዓመት ከምዚ ምስ ደቅና፣ ምስ ኣሕዋትና ሰላም ኮይና ዓድና። ዋይ፣ ኣንቲ መረብ ሓፍተይ፣ ውይ፣ ተጻዊትክናለይ ብእውነቲ። ዓመት ንዓመት መቸም ብዝኾነ ካብ ስደት ዘለዉ ደቅና ድዮም፣ ኣሕዋትና ድዮም፣ ኣብ ምክልኻል ሃገር ዘለዉ ድዮም፣ ኩሉ ምስ መንግስትና ሲ ሰላምን ጥዕናን ሂቡ ዓመት ዓመት ብሓባር ኣብዚኣ ንውዕለሉን ኣደይ ማርያም ባዕላ ትሕልወና እንሻላ። ኣሜን። እቶም ንኣሽቱ ዓዶም ብሰላም ክምለሱ ስደት ዘለዉ። ኣነስ ጓለይ ዓመስ ንኢትዮጵያ ከይዳ ገርማኪ። ሕጂ ከም መብጽዓ እየ መጺአ እያ። እምበር ዋላ ሓንቲ ክመጽእ ገለስ መደብ ኣይነበረንን። ኣደይ ማርያም ግን ንዓመታ ከምዚ ዘለናዮ ብስምረት ምስ ኣሕዋትና፣ ምስ ደቅና ሰላም ኮይና ሃገርና ሲ ቀሲንና ንድቅሰላን ንውዕለላ ንዝክራ ንግበረና በስ። ኣሜን። ካብኡ ንላዕሊ እኮ ዓቕሚ ይብለይን ይተሓዛለ። ኣሜን። እሞ ነቲ ዘይነገደ፣ ዘይመጽእ ዘሎ ዘይነገደ እንታይ ምበልክዮ? ዋይ፣ ከምዚ ናህናስ ጽቡቕ ክትርእይዋ ነደይ ማርያም ዓመት ዓመት ክትነግድዋ ብሓባር ክንውዕል መጺእኩም ረኣይዋ ክብል እየ መልእኽቲ ዝመሓላልፍ። ካልእ ካብዚ ንላዕሊ እኳ ከቢድ እዩ። ፍርቱን መዓረይ ተሓዝለይ። ዋይ፣ ኣቲ የቐንየልና። ኣሚንክለይ እምበር ብእውነቲ። እዋ፣ ፍርቱና፣ ስምዕኒ እስከ። ኣነስ ብጣዕሚ እንድዒ ተመንየ ተሃዊኸ መጺአ እያ ክብል እሞ ንዓኺ ንምርካበይ ከኣ ዓቢ ጸጋ እዩ። ናይ ብሓቂ። ብፍላይ መረብ ዝገበርክዮ እዞም ጽጉማን ናይ ኣስመራ ርኢናኪና ብጣዕሚ ዕድመ ሃብኪ። ኣሜን። እዋ፣ ንዓመታ ካብ ሓባር ምሳኽን። ኣሜን። ዕድለኛ እያ። የቐንየልና። Thank you, thank you። ብሩኽ መዓልቲ። ኣሜን፣ ኣሜን፣ ኣሜን። እሺ፣ ብሩኽ መዓልቲ፣ ብሩኽ በዓል። እሺ። በቃ ትርእይዎ ኣለኹም፣ እዚ ሃዋህው ኩሉ ሰብ ሕጉስ እዩ ዘሎ። ንሕና ኸዓ ኣዚና ተሓጒስና፣ ነዛ ሽኮሪና ፍርቲ። ነዛ ሽኮሪና ሓፍተይ መረበይ። ኣዝዩ ደስ ዘብል መዓልቲ ንሕልፍ ኣለና። ኦ፣ ይሳለም ድዩ? ይማ፣ ሰላም ክንብል ዲና ጌርና? ከምኡ ዘይገበርካ ኣነ? ኖ፣ ኖ። መጀመርያ እንቋዕ ደሓን መጻኽን ናብ ክቡር በዓል ማርያም ዳዕሪት። ሽምክን ካበይ ቦታ መጺኽን ከኣ ክትነግራና። ሽመይ ለምለም እስቲፋኖስ ይበሃል። ካብ ከረን እየ መጺአ። ከረን። ጽቡቕ ኣሎ ማርያም ዳዕሪት፣ ኩሉ ግዜ ሕጉሳት ኢና ንሕና። በቃ ብጣዕሚ እዩ ሰብ ተሓጒሱ ዘብዕሎ፣ መኣስ መጽእ ኢሉ ዓመት ንዓመታ ብሰላም የጽንሓና እንዳበልና ጸሎት ከኣ ንዝኾነ ሓሳብ ልብኻ ብውሽጥኻ ትደልዮ ነገር ዝኾነ ነገር ትጽሊ፣ ጽቡቕ ነገር ኢኻ ትመጽእ። እዚአን ደቅኺ እየን? ማናቱ ድየን? ማናቱ እየን። እወ፣ ኣከዳድናን ኩሉ ነገረን ሽኮርናታት። መን ሽምኪ? ሲዶና ገርግሽ ይበሃል። እንቋዕ ኣብዚ ኣብቅዓና። ኣሜን። ኣሜን። ማርያም ንግደት ዳዕሪት ከመይ ኣሎ? ጽቡቕ። መበል ክንደይ ግዜ ትመጽእ ኣለኺ? መበል ክንደይ ዓመትኪ? መበል 11። መበል 11 ዓመትኪ ነጊድኪ? ከመይ ኣሎ ሕጂ ንግደት? ከመይ ካብ ናይ ዓሚ ሎሚ ከመይ ኣሎ? ጽቡቕ። ቅድሚ ሕጂ? ጽቡቕ፣ ኣምላኽ ይመስገን፣ ጽቡቕ። እሞ ብንግደት ማርያም ዳዕዲት እንታይ ትብልና? ኣምላኽ ሓግዝኩም። ጸሎት ትገብሪ መጺእኽን ኣብዚ? እወ። እንታይ ክጸሎት ትገብሪ እስከ ንእሽተይ? ንስድራ ቤተይ ክጽሊ፣ ንኣሕዋተይ ኣብ ደገ ዘለዉ፣ ኣብዚ ዘለዉ፣ ንኹላትኩም ህዝቢ ኤርትራ። ብጣዕሚ ጽቡቕ እያ። ኔልና መረበይ። ሽኮሪና፣ መን ሽምኪ? ሲልቫና ወልደገርግሽ። ሲልቫና ወልደገርግሽ። ኦኬ፣ ሲልቫና ሓፍተይ፣ ኣብዚ ንበበ ክንደይ ዓመት ክትመጺ ኣለኺ? 11። ናብዚ ቤተ ክርስቲያን ክትመጺ ከለኺ፣ ናብ ማርያም ዳዕሪት ክትነግዲ፣ እንታይ ይስምዓኪ? እንታይ ዓይነት ጸሎት ትገብሪ? ጽቡቕ። ጸሎት ከኣ ወዲ ሰማያት፣ ኣቡነ ዘበሰማያት፣ ንእሽተይ ትነግርና ኣቡነ ዘበሰማያት? ኣቡነ ዘበሰማያት፣ ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር፣ ሲሳየነ ዘለለዕለትነ ሀበነ፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ እንተ አበሳነ፣ እግዚኦ ውስተ መንሱት፣ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም አሜን። ተባረኺ። ሕጂ ቤተ ክርስቲያን ትኸዲ ኢኺ ምሽ? ትዝምር ዶ ኣብኡ? ናይ ኦርቶዶክስ? ሕጂ ካብዚ ምስ ወጻኺ ጽባሕ ትምህርቲ ኣሎ ሶኒ። ናብ ደቂ ትምህርትኺ፣ ናብ ደቂ ገዛውትኺ፣ ኣይጠዓሞምን ዘይመጹ ብዙሓት ኣለዉ። እንታይ ክትብልዮም ትደሊ? ንገዱ፣ ምጹ፣ ተዘናግዑ። ጽቡቕ ነጊድና። ጽቡቕ ነጊድና። የቐንየልና እሞ ይማ፣ ርሑስ በዓል ይግበረልና። ብጣዕሚ ኢና ነመስግን። ቻው ጽቡቓት። ቻው ሽኮር። የቐንየልና። ቻው። ቻው ዛጓለይ። ባይ። እሺ፣ እኒ መረበይ፣ ከመይ ኣሎ ኩነታት? ብጣዕሚ ጽቡቕ። ኣነ ደስ ኢልኒ ዘሎ። ክንቅጽል ኢና፣ ምስ ሙሉእ ሓይልና ኢና ዘለና። እዋ። እዋ፣ ክንቅጽል ኢና እምበር እንታይ ደኣ። ጽቡቕ፣ እሞ በይ ንኺድ። እዋ፣ በዚ ንኺድ፣ ወላ በዚ ንኺድ። ኣብ ዘለኹም ኣረ ንኹላትኩም ክንሓተኩም? ንኹላትኩም። ወላ ሓንቲ ምሽ? ደሓን ዲኹም? ሰላም ድዩ? ርሑስ በዓል። ደሓን ዶ? ደሓን ዶ? ከመይ ኣለኹም? ደሓን ዶ? ከመይ ኣሎ ንግደት? ማርያም በዓልት ከመይ ኣሎ? እስከ ናይ ማርያም ዳዕሪት እንታይ ትብሉና? ንግደት ከመይ ኣሎ? ገለ እስኪ ገለ ንገሩና ስምዒትኩም። ጽቡቕ ኣሎ። ዳግማይ ከምዚ ዝበሃል ይግበረልና ዓመት ንዓመታ። ንኾንና ከምዚ እዋን የጽንሓና። ኣሜን፣ ኣሜን። እሞ መዓት ህጻናት ኢኹም መጺኹም ዘለኹም። ብኸመይ መጺኹም ናብዚ? ትፈልጥዎ ዲኹም ንግደት? ፈልጠዎ። ኩሉ ሻዕ ኢና ንነግድ። ንመጽእ ኢና ወይ ምስ ስድራና ወይ ኣብዚ ክንውዕል በስ ንመጽእ ኢና፣ ኩሉ ሻዕ ኢና ንመጽእ። መረበይ። ብጣዕሚ ደስ ዘብል። እሞ ሓራይ እስከ። ኣሜን። ኣሜን። ከየሽረፍካዮ ግረፎ የጽንሓና። ኣሜን፣ ኣሜን። ካልእ ከመን ኣሎ ክምልእ ዝደሊ? እሞ ንዓመታ ከ ማርያም ዳዕሪት ትመጹ ዲኹም? በብወገንኩም ንኽንደይ ዓመት ትነግዱ ኣለኹም ሕጂ? ክንደይ ዓመት ነጊድኪ? እዋ፣ ክንደይ ዓመት ክብለሞ ኣነ ኣይዝክሮን እየ፣ ምስ ስድራይ ይመጽእ ነይረ። ሕጂስ፣ እዋ፣ ኣይዝክሮን እየ። መበል ክንደይ ኢካ ትመጽእ ኣለኻ? መበል ክንደይ ኢካ ትመጽእ ኣለኻ? ብዙሕ እየ። ብዙሕ ነጊድካ? ክንደይ ዕድሜኻ ምሽ? ክንደይ ዕድሜ እዩ? 9። 9 ዓመት ነጊድካ? እሞ የቐንየልና፣ ርሑስ በዓል ንኹላትኩም። እሞ ብሓባር ኮንኩም ርሑስ በዓል ማርያም ዳዕሪት በሉልና እባ። ሓደ፣ ክልተ፣ ሰለስተ። የቐንየልና። ቻው፣ ቴንክ ዩ። ብኬሚካል፣ ብሕብሪ፣ ብሓውን ካልእን ዝተበላሸወ ጸጉሪ ርእሲ ከም መግቢ ኮይኑ ኣብ ምግልጋልን ናብ ንቡር ኣብ ምምላስን ልዑል ትሕዝቶ ዝውንን ኣጎር ኦርጋኒክ ኮንዲሽነር። ኣጎር ኦርጋኒክ ኮንዲሽነር ኣቐዲምና ብኣጎር ሳሙና ብምሕጻብ ምስ እንጥቀመሉ ኣዝዩ ውጽኢታዊ መግቢ ርእሲ እዩ። ካብ ዳዕሮ፣ ካዝሚር፣ ሼባታ፣ ኮኮባታ፣ ኣቨካዶ፣ ዕረ፣ ጅንጅብል፣ ኣበሱዳ፣ ጋባን ካልእን ዝተዋጽአ ኮይኑ፣ ካብ ዝኾነ ኬሚካላዊ ቀመማት ነጻ፣ ምስ ኣመጋግባና ኮነ ትሕዝቶ ቆርበትና ልዑል ቅርበት ዘለዎ ኮይኑ ስለ ዝዳሎ ኸኣ፣ ይበል ዘብል ትሕዝቶ ይውንን። ገዚእኩም ክትጥቀሙ ክትሸጡ ከተከፋፍሉ ምስ ትደልዩ ኣብ ዩናይትድ ኪንግደም ዝርከብ ሕጋዊ ትካልና ወይ እውን ተጠቒሱ ዘሎ ዌብሳይት ኣድራሻና ክትጥቀሙ ትኽእሉ። ብቐጥታ ንምእዛዝ ከኣ ካብ ፕሌይ ስቶር ኣጎር ኣፕሊኬሽን ምጥቃም ይከኣል። ክቡራት ተዓዘብትና፣ ኣብ መላእ ኩርናዓት ዓለም ኮንኩም ንግደት ማርያም ደዓሪት ኣብ ከረን ዝጸንሐ ሃዋህው ንግደት ከመይ ተዓዚብኩሞ? ጽቡቕ ከም ዝኸውን ዘጠራጥር ነገር የለን። ከም ትሪእዎ ዘለኹም ኣዝዩ ብዝሒ ህዝቢ ነጊድዋ ኣሎ። ኣዝዩ ደስ ዘብል ኩነታትን ሃዋህውን እዩ ዘሎ ንግደት ማርያም ደዓሪት። ንሕና ብወገንና ምስ መረበይ ክንነግድ መጺና፣ ሓጎስና መግለጺ የብሉን። ብሓጎስ ኢና ሕጂ መደብና ክንዛዝሞ። ከም ዝረኣኹሞ እዩ ነይሩ ንግደት ማርያም ደዓሪት ንዓመታ ከይሸረፈ ከየጉረፈ ብሰላምን ብጥዕናን ንዓመታ መጺና ክንነግዳ ኣምላኽ ዕድመን ጥዕናን ይሃበና። ብናይ ሎሚ ዝነበረ ንግደት ግን ኣዚና ሕጉሳት ኢና። መረበይ ንዓመታ ከምዚ እዋን ብሰላም የራኽበና። ኣሜን። ፍርቲ ሓፍተይ ብሩኽ መዓልቲ ይግበሮ። ሕጂ ኸኣ ካብዚ ውፅእ ኢልና ኣብ ከባቢ ከረን ዘወር ክንብል ኢና። ኣዝዩ ደስ ዘብል መዓልቲ ውዒልና። ማርያም ኣደይ ኩሉ ግዜ ኣብ ጎንና እያ። ንብሙሉእኹም ኣብ መላእ ዓለም ትርከቡ በዚ ኣጋጣሚ ርሑስ በዓል ማርያም ደዓሪት ኣብ ዓመታ ክብለኩም እደሊ። ዝተባረኸ መዓልቲ ኸኣ ይግበረልና። ኣሜን ኣሜን። መረበይ በቃ ንኹላትና ኣብ ዘለናዮ ርሑስ በዓል ይግበረልና። ሕጂ ካብ ማርያም ደዓሪት ውፅእ ኢልና ኣብ ከተማ ከረን ዘሎ ቦታታት ዕዳጋታት ከመይ ይመስል ዘወር ዘወር ኢልና ጀበና፣ ፍንጃል፣ ገለ ገለ ጋባ ዓካት ናይ ከምኡ ቦታ ስለ ዝኾነ ክንገዝእ ኢና። ዘይቲ እውን ገለ ዘሎ ማለት እዩ። ከመይ ይመስል እቲ ዕዳጋ እውን እንዳረኣና ክንኮልል ኢና ማለት እዩ። ሕጂ እውን ናብ ዝቕፅል መደብና ክትከታተሉ ብኽብሪ ኢና ንዕድም። መደብና ናይ ማርያም ደዓሪት ግን ኣብዚ ዛዚምና ኣለና። የቐንየልና። ሸሮ መፂኺ ትፈልጢ? ኣብዚኣ ኣይመፃኹን። ኣይመፃኽን። መጎጎ ብሓንቲ ቀዲመ እንጀራ ሰንኪት ትኽእል። ዋ፣ እንጀራ ሰንኪት ክኽእል ዶ ሜሮን? ንስኺ እምበር። ኣነስ ክኽእል እየ። ብሓቂ በሊ። ፍትነኪ። ፈትንኒ፣ ኣነስ ክኽእል እየ። ሰላማት ኢማ። ከመይ ጥዕና? ደሓን ዲና? ሰላም ድዩ ኣሎ? መጎጎ ክንደይ እዩ? 150? ኣይከበረን? ኣይከበረን? ብኽንደይ ትባና? መረብ ሰንኪት ክበልዕ ትብል ኣላ እሞ። ሰንኪት ክበልዕ ትብል ኣላ። ጽቡቕ ትበልዕ ትግርኛ ግን ካዩ ብዙሕ ኣይክእሉን። ደሓን እንታይ ዛረብ ትግረ? ትግረ እትወ ከምሲን ኣሕሰን ዕጨይ ቃሊ ወሽቅሉ ክቡድ። ከበረ፣ ከበረ፣ 150። ኣይከበረ። ከበረ ወላ። ኣይከበረ። እሞ ዕዳጋ ከመይ ኣሎ? ግሩም። ጽቡቕ ኣሎ? እንሻላህ። እንሻላህ። በቃ ክንምለስ ኢና እሞ ክንገዝእ። ክቡራት ተዓዘብትና ከመይ ጸኒሕኩም? ከምዚ ትሪእዎ ዘለኹም ከምቲ ዓንቶይ ዝበልናኩም ካብ ማርያም ደዓሪት ወፂና ኣብ ከረን ኢና ኮለል ንብል ዘለና። ዕዳጋ ከረን ከመይ ይመስል ክንርኢ ኣብ ብዕዳጋ ሶኒ ዝፍለጥ፣ ከተማ ከረን ብዕዳጋ ሶኒ እዩ ዝፍለጥ። ሕጂ ንሕና ኸዓ ሕጂ እኮ ኣጋጣሚ ዝረኸብናዮ ደሓን ሰንበት ስለ ዝኾነ ሰንበት ስለ ሶኒ ዝኾነ እዩ እቲ ዕዳግኡ ሎሚ ተዓጽዩ ዘሎ። እወ። ግን ገለ ገለ ዝተኸፈተ ኣሎ፣ ንዓኣተን ክንርእየን ኢና። ክንርእዮ ኢና፣ ንግዘ መገድና ኸዓ ነስመራ ንወስዖ ንገዝእ ኢና ማለት እዩ። ተኸታተሉ። ከመይ ኣለኻ? ደሓን ዲኻ? ከመይ ኣሎ ዕዳጋ? ሸቃጣይ ናይ በርበረ ሽሮ በዓል ጀበና ገለ ኢኻ መስለኒ። ከመይ ኣሎ ዕዳጋ? ጽቡቕ ኣሎ። ጽቡቕ ኣሎ? ክንደይ ኣሎ ጀበና? ጀበና እዚ 60 ኣሎ። እዚ ዓቢ? ዓቢ 60? ንእሽተይ 25። ጀበና ምሽ ይፈላለዩ ማለት እዩ። ናይ ከረን፣ ናይ ምንታይ ካልእ? ናይ ቆሓይን። ዓይነት ዝጸበቐ ጀበና? ናይ ቆሓይን። ናይ ቆሓይን። ኣለካ ሕጂ ናይ ቆሓይን? እሲ። እዚ። ወዲ ከረን ከለኻስ ናይ ቆሓይን ይጽብቕ ኢልካ? ወላ ንዕዳጋ ከድካስ ናይ ከረን ገለ እንድሕር እንተኾይንካ ዘይበልካ? ናይ ቆሓይን ሰብ ጽቡቕ እዩ። ሓቂ ቆሓይን ጽቡቕ። ኣብቲ ጭቃ እኮ እዩ፣ ጭቃናት ምስ ወራኻ ተሪ ኢሉ። እዋ። እዚ ኸ ክንደይ ናይ ቆሓይን? በቃ እሞ እዚኣ ክንገዝኣልካ ኢና። ጽቡቕ። ጅንጅብል ክንደይ? 140 ኪሎ? ፉርቲ ትደሊ ዲኺ ጀበና? ኣይኸበርካያን? ናይ በይንኺ ክትሰትዪ ከለኺ። ንዓኺ ትማልኣ ምረጺ። ንእሻ። ኦኬ፣ ጽቡቕ። ዕጣን ከ? 10 ፍንጃል። ንፍንጃል 10? በዚ 10? ኣብ መዓልቲ ክንደይ ጀበና ሸይጥካ ትውዕል? ሓደ 10 ይኸውን ገለ። ኣብ መዓልቲ 10 ትሽቅጥ? ዋ፣ መረብ። ጽቡቕ። ክንኣትዋ ዶ እዛ ስራሕ? እዋ፣ ኣነ ክጅምር እየ ምሳኻ። እዚአን ክልቲአን ክወስደልካ እየ ኣነ። ኦ፣ እሞ ደሓን ኢኻ። ዕጣን እሞ፣ ዕጣን ንውሰዶ? እዋ። ዕጣን ብላበና። ዕጣን ከይፈላለ ድዩ ናይ ቆሓይን ገለ? እዚ ናይ ዓደኒ፣ እዚ ጽቡቕ፣ ጽቡቕ ዕጣን። ናይ ምንታይ እዚ? ዓደኒ። ዓደኒ? ኣበይ ዝርከብ ዓደኒ? ፍሩይ ኣይትግበረለይ፣ ሕራይ። ሓንቲ ፍንጃል ዘበረ። 10 ፍንጃል እዚኣ ካልኣይቲ። በቃ። ካልኣይቲ ኸዓ ከማ። መቕሽሽ ከኣ። መቕሽሽ በርበረና። እዚኣ ሕጂ ናይ 20። ናይ 20። ካልኣይቲ ኸዓ ንዓይ። ሕራይ፣ ካልኣይቲ ኸዓ ንዓይ መረ። ምስ ከድኩ ገዛ እያ ግራ ትብልኒ ኢኺ፣ ኖ? በፍርቂ ኢና። Thank you። ሓንቲ ኸዓ ወስኸና ከማ። ኣነ ክበይ ፉርቲ ብጃኺ። ክንደይ ሽኮር ኢና? 40። ናይ ጀበና ኸ? ጀበና ክትገዝእ ዲኻ ወላ ኣብቲ ውሽጢ ክንኣቱ? ደሓን እሞ ክንምለሰካ ምሽ? ክንምለሰካ። ክንምለሰካ ንገዝኣልካ ኢና። ከይስበረና ኸዓ ኮለል ክንብል። የቐንየልና በል። Thank you። እሞ ውሽጢ ኸዓ ዘወር ክንብል ኢና በል። የቐንየልና። Thank you። ጽቡቕቲ፣ ከመይ ኣሎ ዕዳጋ? ጽቡቕ፣ ደሓን እዩ። ደሓን ድዩ? ደሓን እዩ። ከረን ዘወር ንብል ኣለና፣ ዕዳጋ ክንሪኦ። ኦልሬዲ ሕጂ ዝሒሉ ዘሎ፣ ጽባሕ እዩ ሰብ ብዝሒ ምሽ? እወ፣ ጽባሕ እዩ ዕዳጋ ሰኑይ። ሰንበት ኣይትኸፍቱን ኢኹም? ሰንበት ብዙሕ ኣይክፈትን እዩ። ኦኬ። እሞ እንታይ ክትሽቅጢ? እዚ ሸበጥ? ክዳውንቲ። ክዳውንቲ? ብሓፈሻ። ሓራይ። መረበይ እንታይ ክትገዝእላ ደሊኺ ዘለኺ? ሸበጥ። ሸበጥ ደሊኺ? እወ። ኣይሮፓ? እወ፣ ሃሩር ኮይኑኒ። ቁጽሪ ክንደይ? 38 እስከ ርኢና። 9። 8 ኣኽለኒ እዩ። ንዓይ 37፣ 8 ናብ ሸበጥሲ። ኣይ 7። እዚኣ 9፣ እዚኣ 8። 8። ንዓቅነ ዶ? ጸሊም ዶ ሕሸና ወላ ከመይ ሕብሪ ሕሸና? ጸሊም ብጽብቕ። ጸሊም ማለት እዩ። ከምዚኣ ከላ ጸሊም። ጸሊም። ጽቡቕ ኣሎ። ሃሩር ዘለኹ። ኩርትያ መሸትያስ። እዚኣ ንዓይ ኣኺላትኒ። ክንደይ? 8። 8 ጽቡቕ ስለ ንዓኺ። በቃ ጽቡቕ ስለ ንዓይ 8። እዚኣ እስከ ዓቅኒ። ልክዕ ኣለኻ። በቃ እዚኣ ንዓይ ኣኺላትኒ። ክንደይ እዚ? 65። ዋጋ ጉደድልና። ጉደድልና፣ 50 ግበርልና በጃኺ። 50 ይሕብርና። ዋ፣ በጃኺ፣ ዋ። ጉደድልና እምበር ጽቡቕ ኣለኻ። መን እዮም መሸቂ ጽቡቕቲ? በሊና ሽኮር ሕጂ ዋጋስ ቁሩብ ዝዘግ። 50 ኣቢላልክን ኣለኻ። ክንደይ? 60? 50። 60 ገይረትኒ። 50። የብላ። 40። 50 ዳ። 50 ዋ። ፎርቲ ኸዓ ካብ 60ስ ናብ 40? ብእውነት የብላ። ኣባ? ጽቡቕ ኣለኻ። ሓቂ? እወ፣ በቃ ጽቡቕ። ሕራይ፣ ደሓን። ኣነ መረይ ኢሉ፣ ዒጣን ገዚኡ። ኪደ፣ ባ፣ ኣቲ ተኾንክቲ፣ ግደፍ እስከ። ጽንሕ እንዳ መረይ። ሽኮር ኢና። ሃበ ጥራሕ 20 ቅርሺ ሃብያ። ክንደይ? ኣዋሂልክኒ ገለ ኣብቲ ደገ፣ ሃብኒ ገለ። ኣይዋህለልኩም ክትብኒ እንዲኽ ደሓር ምትሓባእና፣ ደይ ኣብ ካሜራ ደኸፍል ዘለኹ። ኣይ፣ ናይ ክፈለትን ካብ ደገ መፅያ ከይተብልኒ፣ ደሓር ሕሳብ ገበልክኒ። እዚኣ እንታይ ትበሃል? ሮፆ እዚኣ ደ? እዚኣ ሮፆ እያ። ብናይ ዓዶም። እቲ ቢያቲ ባዕልኻ ክሸሊምኪ እምበር ኖርማል ቢያቲ ምሽ? እወ፣ በዓል ትሽልሞ ደላ፣ ትሰርሕ እኮ ደላ። ኦኬ። ጽቡቕ። ፉርቲ። እዛ በረ ትዝክርያ ዲኺ? ነዚ እንዲ ሞባይል ትደውል ኣላ። ናይ ስዋ ድያ? እዚኣ ናይ ሻሂ ዓባይ ግን ኣላ ናይ ስዋ። በዚኣ ደኣ ኣብ ናይ መለኪያ ክትቀድሐሎም ስዋ። ንሕና መርዓ እምበር ክንውዕል። ይህ መረብ ዳም ብጣዕሚ። ቀሪብና ኢና መረብ። ኮሊል ትመጽእ እዚኣ ክጸንሓኪ እየ ሕጂ። ትሪእዋ ኣለኹም ተግዳዓንላ። ወይ ዳ እዚ ኩሉ ጅግንነት፣ እዚ ኩሉ ሓቦ። ተኻኢልና። ፉርቲ ፀሓይ። ንዕሞ መረብ ደሓን ቀሪብና ኢና። ዋ። 5 ከለስክን። ተማም። እሺ። ጊፍት ክንወስድ? ብሓቂ? የቐንየልና እሞ ካበይ መሽረፈት? በቃ፣ በዛ ቀፂላ ክንወስዳ ኢና በሊ። የቐንየልና። Thank you። ክቡራት ተዓዘብትና፣ ከምዚ ትሪእዎ ዘለኹም መረብ ደኺመ ኢላ ኣግዲዓትኒ እያ በዚ ውሽጢ ኮፍ ኢላ ዘላ። ደሓን ግን መሽረፈት ገዚአ መፂአ ኣለኹ። ዘወር ክንብል ኢና ንዕዳጋ ናብ ውሽጢ ከባቢ፣ ኣራንሺ፣ ባናና ገለ ዝሽየጦ ከኣ ኣሎ። ኣብኡ ከኣ ዘወር ዘወር ክንብል ኢና። ከመይ ይመስል እቲ ዕዳጋ እውን ክንርኢ ኢና። ንከታተል። እወ፣ ጸቕጢ ኣሎ እንድዩ። ደኺመ እንድየ ዘለኹ ምድካም፣ ግን ኣነ ይሓይሽ ካብ መረብ መስለኒ። መረበት ውሽጢ ንለጥ ኣለኹ ዶ? ካሜራ ምጽእ ምስ በለት። ደኺምኪ ዲኺ? ኣይደኸምኩን። ዋ፣ ሓንሳእ ደኺመና በልክስ? ዝበሃል ኣሎ። ባ፣ እሺ፣ ሓፍተይ፣ ባ። ዳሕና ጅ ዕርፊ፣ ዕርፊ። ደሓን ንኸይድ፣ ዓንዳይ መጺእ ኣሎ። ክንደይ ዋጋ ናይ መወዳእታ? ክንደይ ዘሎ ዋጋ? ዋጋ 20። 20? ኣዎ። ኣይጎድልን? ከመይ ንግዛእ? እ? ማለት? ጥዒምና ኢና ክንከይድ። የቐንየልና ወዲ ኸረን፣ ኣጥዒምካና። ኣራይ። ክንገዝእ ዶ? መትሓዚ ኣለካ? ፌስታል ኣለካ? ኣራይ በል፣ ግበርና ፌስታል። መረበይ፣ ከመይ ውዒሉ መደብ? ኣዝዩ ጽቡቕ ፍርቲ ሽኮር። ከመይ ውዒልኪ እስኺ? ብጣዕሚ። ኣድኪመኪ ቁሩብ እንታይ ትሓዝለይ? ኣነ እምበር ኣድኪመኪ ትሓዝለይ። ኣነ ኣድኪመኪ። ብጣዕሚ ጽቡቕ ውዒሉ፣ ኣዝዩ ደስ ዘብል ኩነታት እዩ ውዒሉ። ማርያም ዳዕሪት ደስ ኢልና ውዒሉ። ሕጂ ኸኣ ከረን ንእሽተይ ዘወር ዘወር ኢልናያ። ንእግረ መንገድና ናይ ከረን ኣስቤዛ ገዛ ዚና። ንገዛና ይኸውን ጉዕዞና፣ ሓቀይ ምሽ? እወ፣ ቅድሚ ገዛና ምኻድና ኣብ ሓደ ቦታ ኮፍ ኢልና? ኮፍ ኢልና ቡን ክንሰቲ ኢና ናይ ከረን። ሓቅኺ፣ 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 ቡን እወ። ሰቲና፣ ቁሩብ የዕሪፍና፣ ጸሓይ ጠለስ ምስ በለ ከኣኒ ኣስመራ ጉዕዞ ናብ ከተማ ኣስመራ ክኸውን እዩ። ኩላትኩም ተዓዘብትና፣ እዚ ትርእይዎ ዘለኹም ፉርቲ ሾው ኮይኑ ኣብ ሰሰን ኢንተርቴይንመንት እዩ ዝዝርጋሕ። ናይ ፉርቲ ሾው ኣዝዩ ደስ ዝብል ብዙሕ ጥቕሚ ዘለዎም ነገራት፣ መሃሪ፣ ኣዘናጋዒ መደባት እያ ትዝርግሕ። ኣዝያ ንፍዕቲ ስነ ጥበባዊት መንእሰይ፣ ንፍዕቲ ሓይሊ ዘለዋ። የቐንየለይ። በዚ ኣጋጣሚ እዚ ሓሳብ ኣምጺእኺ ከምዚ ብምግባርኪ ፉርቲ ሓፍተይ ብጣዕሚ እየ ዘድንቐኪ። ናይ ብሓቂ ጽቡቕ ተሰሚዕኒ። ቀጽልዮ ከይትሓምቂ። ሕጂ ግን ካብዛ ዘለኳ ንላዕሊ ድሕሪ ጠጠው ኣቢልኒ ክሞተኪ። ገዛ ኣይተእትውኒ። የቐንየለይ መረበይ፣ ንስኺ እውን ኣብ ናተይ ሾው ካልኣይ ግዜ ንራኸብ ኣለና። ምሳይ ከምዚ ኢልኪ ናብዚ ዑደት ብምምጻእኺ ብጣዕሚ እየ ደመስግነኪ። ከም ዓባይ ተዋሳኢት፣ ዓባይ ተዋሳኢት ናይ ሃገርና ኢኺ። ምሳይ ኮንኪ ዘወር ክትብሊ ስለ ዝቐነኺ ብጣዕሚ እየ ደመስግነኪ መረበይ። ብጣዕሚ የቐንየለይ። Thank you። ክቡራት ተዓዘብትና፣ ከምዚ ትርእይዎ ዘለኹም ምስ ሓፍትና ስነ ጥበበኛ መረብ እስቲፋኖስ ብምዃን ማርያም ዳዕሪት ንምብዓል ከረን ወሪድና፣ ሕጂ እውን ኣብ ኮልና ንእግረ መንገድና ኣብ ከተማ ከረን ዘወር ክንብል ጸኒሕና። ሕጂ ኣብ ሓንቲ እንዳ ቡን ኮፍ ኢልና የዕሪፍና፣ ድሕሪ ገለ ደቓይቕ ከኣ ነስመራ ኢና ክንብገስ። ብወገንና ኮይንና ስለቲ ምሳና ሓቢርኩም ተሳተፍቲ ንግደት ዳዕሪትን ከምኡ እውን ኣብ ከተማ ከረን ዘወር ዝበልናዮን ተሳተፍትና ኮንኩም ብምውዓልኩም ተዓዘብትና ኣብ ኩሉ ኩርናዓት ኣዚና ኢና ነመስግን። ኣብ ቀጻሊ መደብ ክንራኸብ ኢና። ክሳብ ሽዑ ግን ኣብ ዘለኹሞ ፍቕርን ጥዕናን የውርደልና ኣምላኽ። ንዓመታ ኣሜን። ይኹን ንቐጻሊ መደባትና እውን ብሰላም የራኽበና። እዚ መደብ ፉርቲ ሾው ኣብ ሰሰን ኢንተርቴይንመንት ዝስራሕ መደብ እዩ። ቀጻሊ ምርጫኹም ፉርቲ ሾው ይኹን። ፉርቲ ሾው። ቻው፣ የቐንየልና። ናብታ እንዳ ቡን ንኺድ።